ከመይ ቀኒኹም ክቡራት ተኸታተልቲ እዛ ቻነል? ኣብ ዘለኹምዎ ሰላምኩም ይብዛሕ እንዳበልኩ፣ ሎም መዓንቲ ክልተ ሕቶታት ሒዘ መፂአ ኣለኹ። ከዓ እንታይ ትመክሩኒ ዝብላ ክልተ ሕቶታት እየን። ነዚአን ብሓባር ክንምልሰን ኢና። ቅድሚኡ ግና እቶም ሳብስክራይብ ዘይገበርኩም ንታሕቲ ውርድ ኢልኩም ነታ ናይ ቀያሕ ምልክት ምስ ናይ ደውላ ክትጠውቕዋ በዛ ኣጋጣሚ እንዳዘኻኸርኩ፣ ናብተን ሕቶታት ምስ ሰግር፣ እታ ቀዳመይቲ ሕቶ፣ ብኦንላይን ዝተላለኾ ሰብ ኣለኒ፣ ብኣካል ኣይፈልጦን፣ ከም ዘፍቀረንስ ብኸመይ ከረጋግጽ ይኽእል ዝብል ሕቶ እዩ። እታ ካልኣይቲ ኸዓ ብጣዕሚ ዘፍቅሮ ኣፍቃሪ ኣለኒ፣ የግዳስ ካይንማኖ ይፈርሕ እሞ ንኸይንማኖ እንታይ ክገብር ኣለኒ ዝብል ሕቶ እዩ። ስለዚ ብቐጥታ ናብዘን ክልተ ሕቶታት ወይ ከዓ መልሲ ነዘን ሕቶታት ክንሰግር። በታ ቀዳመይቲ ምስ ንጅምር ናይ ኦንላይን ማለት እዩ። እዚ ናይ ርሑቕ ዝምድና ወይ ከዓ እዚ ናይ ርሑቕ ፍቕሪ ከምዚ ኢልካ 100 ካብ 100 ደፊርካ ትዛረብዎ ነገር ኣይኮነን፣ ግን ሓፈሻዊ ርድኢት ምእንታን ክህልዋ ገለ ምልክታት ክሕብራ ክፍትን እየ። እዚ ማለት ግና ተወዲኡ ማለት ኣይኮነን። ናትኪ ምግንዛብ፣ ናትኪ ርድኢት ብዓቢኡ ኣገዳሲ እዩ። ምክንያቱ ምሽ ዶ ርሑቕ ንዘሎ ሰብ ኣብ ጥቓኻ ንዘሎ ሰብ እውን ጋዶ ስለ ዝኾነ ማለት እዩ። ብዝኾነ ናብ መልሲ ክሰግር። ምስ ካልእ ጓል ርክብ ከም ዘይብሉ ብንጹር የርእየኪ ወይ ከዓ ንጹር ክገብሮ እዩ ዝፍትን። ብሓቂ ከም ዝፈተወኪ ንኽረጋገጽ ወይ ነቲ ዝምድና ከም ዘሎ ንኽርእየኪ እቱብ እዩ ዝኸውን። ይጻወት ከም ዘየሎን ኩሉ ነገር ካብ ልቡ ከም ዝነቐለ ክትፈልጥሉ እዩ ዝደሊ። ኣብ ካልኦት ደቂ ኣንስትዮ ዘይግደስ እንተኾይኑ እዚ ጽቡቕ ምልክት እዩ። ካልኣይ፣ ኩሉ ግዜ ማዕረ ክንደይ ከም ዝናፍቐኪ ይነግረኪ፣ ኣብ ጥቓኺ ክህሉ ይደሊ። እዚ ሓደ ጽቡቕ ምልክት እዩ። ተገዳስነት ዝጎደሎ ወዲ ንክረኽበኪ ወይ ንክናፍቐኪ ዘሎ ተኽእሎ ኣዝዩ ትሑት እዩ። ግና ይናፍቐኪ፣ ይግደሰልኪ ገለመለ እንተበለኪ እውን ምናልባት ንስጋ ርክብ ጥራሕ ይደልየኪ ክህሉ ምጥንቃቕ ኣድላዪ እዩ። ዝበዝሐ ዘረብኡ ብዛዕባ ስጋ ርክብ እንተኾይኑ ወይ ጎቦ ጎቦ ዘብዝሕ እንተኾይኑ፣ ስለምንታይ ኢልኪ ንነብስኺ ምሕታት ኣገዳሲ ነገር እዩ። ብኣካል ኣይትፈልጥዮ ኣይትጥይቕዮ። ብሽም ፈቲኺ ጥራሕ ምናልባት ኣብ ዝተራኸብኩምሉ ቀዳመይቲ መዓልቲ ምስኡ ከይትድቅሲ ሓደራ። በዛ ኣጋጣሚ ከዘኻኽረኪ ምስ ደለኹ። ሳልሳይ፣ ኩሉ ግዜ ክረኽበኪ ወይ ምሳኻ ክዘራረብ ጻዕርታት የካይድ፣ ዋላ እውን ቀራቒሩ ማለት እዩ። ኩሉ ግዜ ግዜ ክህለኩም ይኽእል ኢልካ ክትዛረብ ኣይትኽእልን ኢኻ። የግዳስ ዘፍቅረኪ እንተኾይኑ ንክረኽበኪ ወይ ንክዘራረበኪ ጻዕርታት የካይድ፣ ካልእ ይትረፍ መልእኽቲ ይጽሕፍ። ኣብ መዓልታዊ ህይወቱ ይደልየኪ እዩ። ስለ ትምስጥዮ ብዛዕባኺ ክሓስብ ከሎ ኩሉ ነገር ስለ ዝቐሎ ክጽሕፈልኪ ክድውለልኪ፣ እቲ ምንታይሲ ንስኺ ሓንቲ ካብ መደብ ናይ ህይወቱ ስለ ዝኾንኪ። ራብዓይ፣ መብጽዓ ብፍጹም ኣይጠልምን እዩ። ኣብ ልዕለኺ ተገዳስነት እንድሕር ሃልይዎ ክጅምር ንዘይትግብሮ መብጽዓ ኣይኣቱን እዩ። ዝኣትወልኪ መብጽዓ ኸኣ ኣይጠልምን እዩ። ዝኽእሎ ነገር ይገብር፣ ዘይክእሎ ነገር ከኣ ብግልጺ ይዛረብ። ሓሙሻይ፣ ኣየቋጻጸረክን እዩ፣ በንጻሩ ግና ንናጽነትኪ የተባብዓኪ። መብዛሕትኦም ደቂ ተባዕትዮ ውሕስነት ምስ ዘይስምዖም ክቆጻጸሩ እዮም ዝደልዩ። ከም ተወሳኺ ናይ ርሑቕ ዝምድና ስለ ዝኾነ። ንዓኺ ዝልይ ካብዚ ሰዓት ከምዚ እንተኾነ ከምዚ እንዳበለ ብዛዕባ ህይወትኪ ዕላማኺ ዘይፈርሕን ዝኣምነክን እዩ። ሕጉስቲ ክትኮኒ፣ ዕላማኺ ክትሃርሚ ዝደሊ ዘተባብዓኪ እዩ። ልዕሊ ማንም ደጋፊኺ ንሱ ምስ ዝኸውን ኣብ ልዕለኺ እምነት ምስ ዝህልዎ እዩ። እቲ ምንታይሲ እምነት መሰረት ኩሉ ስለ ዝኾነ። ሻድሻይ፣ ናቱ ዕላማ ናጽነት ዘለዎ ክኸውን ክኽእል ኣለዎ። ናትኪ ናጽነት ጥራሕ ዘተባብዕ ዘይኮነ ናቱ እውን ግድን ክህልዎ ክኽእል ኣለዎ። እዚ ክበሃል ከሎ ንዓኺ ኣብ ናጽነትክን ዕላማኽን ክትወቕዒ ዘተባብዓኪ ዝድግፈኪ እንተኾይኑ ንሱ እውን በንጻሩ ናቱ ዕላማ ራእይ ዘለዎ ሰብ ክኸውን ክኽእል ኣለዎ። ምቕናእ ወይ ምውድዳር ዘይኮነ ክልቴኹም ነናጽነትኩም ዘለኩም ሰባት ነናጽነትኩም ሒዝኩም ነናይ ሓባር ጉዕዞ ወይ ህይወት ተማእከሉ ዘለኩም ሰባት ክትኮኑ ኣለኩም። ሻውዓይ፣ ኩሉ ግዜ ብዓቢ ኣክብሮት እዩ ዝሕዘኪ። ኣብዚ ክለዓል ዘሎ ሕቶ ዋላ ደኣ ከም ሰብ መጠን ተጻወቱ ገለመለ እምበር ግናስ ናይ ብሓቂ የክብረኪ ድዩ? የድንቐኪ ድዩ? ንህይወትኪ የክብሮ ድዩ? ንጠባይኪ የድንቆ ድዩ? ንኣካይዳኺ የድንቆ ድዩ? የክብሮ ድዩ? ክምለስ ዘለዎ እዩ። ንውሳነኺ ይቅበሎ ድዩ? ንርእይቶኺ ዋጋ ይህቦ ድዩ? ስለዚ ዝፈትወኪ ዘፍቅረኪ እንተኾይኑ ግድን እዚታት ክምለስ ክኽእል ኣለዎ። ሻሙናይ፣ ሚስጥር ዝበሃል ካባኺ ኣይሓብእን እዩ። ኣብ ናይ ርሑቕ ዝምድና ዝርርብ ምርድዳእ ኣድላዪ ኢሉ ስለ ዝኣምን ዝኾነ ነገር ካባኺ ክሓብእ ኣይፈትንን እዩ። ታሽዓይ፣ ምናልባት ናይ ብልቡ ዘፍቅረኪ እንተኾይኑ ምስ ምሉእ ስድርኡ፣ ገዝኡ፣ የዕሩኽቱ ዘላልየኪ ወይ እውን ምስኦም ርክብ ክትፈጥሪ ዝደሊ። ስለዚ እዚ ምልክት ክኸውን ይኽእል እዩ። ከም መዛዘሚ ናይ ብሓቂ ኣፍቂሩካ እንተኾይኑ ዘረብኡ ዘበለ ብዛዕባ ስጋዊ ርክብ ኣይክኸውን እዩ። ንኡ ቀስ ኢሉ ከም ዘርክበሉ ስለ ዝፈልጥ እቲ ናይ ብሓቂ ዘፍቅረኪ ብዛዕባ ናይ መጻኢ መደብ እዩ ጥራሕ ምሳኺ ዝዛተ እምበር ንጾታዊ ስምዒት ዘነቓቕሖ ቃላት ድዩ ስእልታት ቀጻሊ ኣይጥቀምን እዩ። ምናልባት እውን ናይ ምርካብ ዕድል እንድሕር ደኣ ኣሎ ወይ እውን ክትረኽብዮ እንተወሲንኪ፣ ብፍላይ ኣብ ኤውሮጳ እንተሊኺ፣ ምኽንያቱ ንሱ ኣብ ጀርመን ኣሎ ስለ ዝበልኪ፣ እቲ ፈለማይ ርክብኩም ንሱ ክመጽኣካ ኣለዎ እምበር ንስኺ ክትከዲ የብልክን። ርክብኩም ንኣኺ ውሕስነት ኣብ ዝህበኪ ቦታ ክኸውን ክኽእል ኣለዎ። ምስ ተራኸብኩም ምናልባት ንስጋዊ ርክብ እንድሕር ሓቲቱኪ፣ ካልእ ግዜ ይኩነና በልዮ እሞ ሽዑ ዝብለኪ ትሰምዒ። እቲ ናይ ብሓቂ ዝፈትወኪ ናተይ ኢሉ ስለ ዝኣምን ስለ ዘይህወክ ኣየጨንቐክን እዩ። ብዝኾነ እዚ ክግለጽ ዝጸንሐ ገለ ምልክታት እዩ እምበር ምሽ ኣብ ርሑቕ ዘሎ ኣብ ጥቓኻ ዘሎ ከማን ንምፍላጡ ጋዶ ስለ ዝኾነ ብሓፈሻ ኩሉ ባህርያቱ ክትግምግምዮ ፈትኒ እሞ ደሓን ኢልኪ ኣብ ዝገመትክሉ ዝሕሸኪ ትገብሪ ማለት እዩ። ብዝኾነ ንትውስንዮ ውሳነ ጥንቃቐ ክትገብርሉ ግና ክላበወኪ ምስ ደለኹ። ናብ ካልኣይቲ ሕቶ ምስ ዝሰግር፣ ንኸይንመናኖ ወይ ከዓ ንኸይመንውንሲ እንታይ ክገብር ኣለኒ ኢላ እንዳ ሓቲታ ሓፍትና፣ ነዚ ብሕጽር ዝበለ ክምልስ ክፍትን እዩ። ሓደ ጽቡቕ ነገር ምስ ዝህልወካ፣ ኣብቲ ዘለካ ጽቡቕ ነገር ክተድህብን ክተመስግንን ጥራሕ ዘለካ። ልዕሊ ዓቐን ምሕሳብኪ ወይ ምጭናቕኪ እንታይ ከጋጥም ይኾን ብምባል ግና፣ ኣብ ኢድካ ንዘሎ ነገር በቃ ከም ዘለዎ ኣብ ግዜኡን ኣብ ሰዓቱን ስቕ ኢልካ ምስትምቓር እዩ። እንታይ ከጋጥም እንዳበልኪ ንህይወትኪ ብፍርሃት ኣይትእሰሪ። ፍርሒ ንካልእ ይኹን ንህይወትኪ ክቆጻጸር ኣይተፍቅድሉ። ከም ዓይነት ኣተሓሳስባ ኣብ ዘማዕበልክሉ ውሕስነት ከም ዘይስምዓኪ ስለ ዝገብር፣ መወዳእቱ ግዳይ ትኾኒ ንስኺ ኢኺ። ምሳኺ ኣይስልችውን እዩ። የግዳስ ማዕረ ክንደይ ከም ትኣምንዮ ንከረጋግጽ ዝገብሮ ጻዕርታት የድክሞ ይኾን እምበር፣ ኣክንዲ እክልቲ ጓል ስቕ ኢልኪ ከም ቆልዓ ትዋስኢ ወይ ከዓ ቆልዓ ቆልዓ ዘብለኪ እንተኾይኑ፣ እዚ ከድክሞ ይኽእል እዩ። ምናልባት ማዕረ ክንደይ ከም ዝፈትወኪ እንዳረኣየኪ ክንሱ፣ ንስኺ ግና እንተ ደኣ ናይ ብሓቁ ኣይኮነን እንዳበልኪ ክትዋስኢ እንተፈቲንኪ፣ ሽዑ ዝደክም፣ ሽዑ ዝስልቹ፣ 10 ግዜ ዘይውሕስነት ምስ ተንጸባርቒ፣ ሽዑ እምበኣር ዝደክም። ስለዚ መንገዲ ባዕልኺ ኣይትጽረጊ። ምናልባት ኣብ ዝሓለፈ ህይወት ተሃሲኺ ትኾኒ፣ የግዳስ ኩሉ ሰብ ሓደ ከም ዘይኮን ክትግንዘቢ ፈትኒ። ፍቅሪ ወይ ዝምድና ማለት ከኣ ጽቡቕ እዋን ምሕላፍ ጥራሕ ኣይኮነን። ሕማቕ፣ ጽቡቕ፣ ዘሕዝን፣ ዘስሕቕ ከምኡውን ኣሰልቻ እዋን ከም ዘሎ ኣይትረስዒ። ይወሓድ ይብዛሕ ክሳብ ሕጂ እውን ምስኡ ከም ዘለኺ ኣይትዘንግዒ። ስለዚ ኣብ ህሉው ግዜ ዝያዳ ኣድህቢ። ብዛዕባ መጻኢኺ ብጣዕሚ ፈሪሕኺ ኣለኺ ግና ኣይመጸን ምሽ? እሞ ስለምንታይ ኣብ ዘይተፈጠረ ነገር ሓይልኺ ተጥፍኢ? ንስኺ ንኡ ብቕዕቲ ኢኺ። ዝኾነ ድዩ ዝበለ ይበል ብዘየገድስ ብደሓን ሰብ ክትፍቀሪ ክትፍተዊ ግቡእኺ እዩ። ስቕ ኢልኪ እውን ነገራት ናብኡ ክተጸግዒ ከይትፍትኒ፣ ነገራት ሚዛናዊ ግበርዮ። እንተ ንሱ ድዩ እንተ ንስኺ ኣብ ዝምድና ክሳብ ዝሃለኹም ስሕት ኢሉ ምስልቻው ከጋጥም ግድን እዩ። እዚ ሓደ ኣካል ናይ ዝምድና እዩ። ተመክሮኺ ኣብ ግምት እንዳኣተኺ ተጓዓዚ፣ ካብ ፍጻመታትኩም ተመሃሪ። ክሳብ ሕጂ ብፍቕሪ ዘለኹም ዝሕለፍ ሓሊፍኩም ኢኹም መስለኒ። ከምዚ ኢልኪ ብምሕሳብኪ በቲ ሓደ ደሓን ዝኾነ ወዲ ብምርካብኪ ግና ክርሳዕ ዘይብሉን ንሱን ዕድለኛ እዩ ከምዚ ኢላ ትሓስብ ጓል ብምርካቡ። ካብ ዝገርመኪ ይፈልጥ እዩ፣ የግዳስ ትጽቢትኪ ጥራሕ ሰማይ ትስቀልዮ እምበር ማዕረ ክንደይ ንህይወቱ ኣድላይት ከም ዝኾንኪ ኣይስሕቶን እዩ። ነዚ ፍቕርኹም ብምጥርጣርን ዘይውሕስነት ማይ ዝተጀልሖ ቀጢን ጸብሒ ከይከውን ምጥንቃቕ ከድልየኪ እዩ። ሓንሳብ ልቡ ኣንቢርኪ ስለ ዘሎ ከም ዘላታ ንሕጂ ንበሪ። ልቢ ግና ውሕስነት ከም ዘይብላ ኣይትዘንግዒ። ክትገድፍዮ ትኽእሊ ኢኺ፣ ንሱ እውን ክጥንጥነኪ ይኽእል እዩ። እቲ ምንታይሲ ኣብ በይንኺ ዓለም ትነብሪ ስለ ዘየለኺ፣ ዘሎን ዝነበረን ዝቕጽልን እዩ። ደሓር ከኣ ኩሉ ግዜ ሓድሽ ክኾነልካ ከይትጽበዪ። ሓድሽ ኮይኑ ንሓዋሩ ዝነብር ሰብ የለን። ሓድሽ ዝበሃል ግዜያዊ ጥራሕ እዩ። ስቕ ኢልኪ ዘይተደልየ ጸቕጢ ኣብ ልዕለኺ ኣይትዕልቢ። ሓፍተይ ተረጋግኢ፣ ስቕ ኢልኪ ህይወትኪ ደኣ ምርሒ። እውይ ይገድፈኒ ዶ እንዳበልኪ ግዜኺ ኣይተባኽኒ። ጽቡቕ ጌርኪ ክትፈልጥዮ ፈትኒ። ጽቡቕ ጌሩ ከም ዝፈልጠኪ ግበሪ። የግዳስ ምናልባት ሓደ መዓልቲ ካብ ህይወትኪ ክወጽእ እንተፈቲኑ ከም ናይ መወዳእታ ዓለም ጌርኪ ከይትቆጽርዮ። መንእሰይ ስለ ዝኾንኪ መሊእ ግዜ ኣለኪ፣ ካልእ ሰብ ከተዳልዪ ትኽእሊ ኢኺ። ስቕ ኢልኪ ጥራሕ ዘይኮነ ኣይትሕሰቢ። ጥዑይ ወዲ ይግብኣኪ እዩ። ከምቲ ኣብ መጀመርታ ፍቕርኹም ግና ዝነበረ ፍቕሪ 100 ካብ 100 ክኸውን ከይተጸበኺ ህይወትኪ ደኣ ምርሒ። ኣብ ፍቕሪ ዓለም ሰሓቕ፣ ጸወታ፣ ደስታ ጥራሕ ኣይኮነን ዘሎ። ባእሲ፣ ንብዓት፣ ፍሕፍሐ ከም ዘሎ ኣይትዘንግዒ። የግዳስ ብጥበብ ሓሊፍኪ ብተስፋ ኣማዕድዊ። ክሳብ ኣብ ኢድኪ ዘሎ ኣመስግኒ። በቃ ብሕጽር ዝበለ ኣብ ህሉው ግዜ ኣተኩሪ። ካብተን ኣፍቀርቲ ሓለይቲ ኣዋልድ ምዃንኪ ምርኣይኪ ጥራሕ ኣይተቋርጺ። ከምኡውን ጥዑይ ዓርኪ ከመይ ከም ዝኾነ ብተግባርኪ መሃርዮ እምበር እንታይ እንዳበልኪ ብዙሕ ኣይትሕሰቢ። ምናልባት ጽብቕቲ ፍጥረት ናይ ምሕሳብ ባህጊ እንተሃልዩኪ ግና ሓደ ክትሓስብዮ ዘለኪ እንተሎ ልዕሊ ዓቐን ንከይትሓስቢ ምሕሳብ ጥራሕ እዩ። ስለዚ ኣይትጨነቒ፣ ነገራት ቅልል ኣቢልኪ ሓዝዮ። ዘለኽዮ ፍቕራዊ ህይወት ጥዕንኡ ዝተሓለወ ክሳብ ዝኾነ ምስልቻው ስለ ዘይመጽእ ብዙሕ ኣይትሕሰቢ ጥራሕ እየ ክብለኪ ዝኽእል። ሎማዓንቲ ሒዘ ዝመጻእኹ ነዚ ይመስል ነይሩ። ንስኹም ርእይቶ እንድሕር ደኣ ሃልዩኩም ኣብቲ ናይ ኮመንት ቦታ ክትጽሕፉ በዚ ኣጋጣሚ እንዳተላበኹ ብካልእ ትሕዝቶ ክሳብ ንራኸብ ኣኣብ ዘለኹሞ ሰላም፣ ቅሳነት፣ ጥዕና፣ ፍቕሪ፣ ዓወት፣ ኣሳልጦ እንዳተመነኹልኩም ሰሰናዩ።